ሽዑ ደቅኻን ሰበይትኻን ሓውኻን ቤተሰብካን ሒዝካ ኸኣ ኣብ ፈቖዶ ዓድታት ክትዛወር ንርእየካ። ኣደይ ካባ ኣልቢሳትንስ እንታይ ትጸገም? ኣባሓጎይ ዝኣክል ካባ ከዲኑንስ እንታይ? ሕጂ እንታይ ኢኻ ትብሎ ዘለኻ ነቲ ዝቃለስ ዘሎ ሰብ? ነቲ ዝመውት ዝስዋእሲ እንታይ ኢኻ ትብሎ ዘለኻ? በየነ ከኣ ገመድ ጌርካ ትኣስሮ ሰብ ኣይኮነን። ትጋገ ኣለኻ ምስ ተባህለ ዝምለስ ሰብ እዩ። ኤርትራዊ እኮ ኣብዚ ሰዓት እዚ ኣደይን ሃገረይን ኣሕሊፈ ኣይህበካን እኮ እዩ ዝብለካ ዘሎ። ኢሳያስ ኣፈወርቂ ማለት እሱ እቲ መድሕን ካብ ሰማይ ዝወረደ ኢለ ይኣምን ኣነ። እመን ኣይትእመን። መግቢ ምፁ ተባሂሎም ሱዳን ምስ ኣተዉ ሃዲሞም ዝመፁ ብዩኤን እዮም፣ ተረዲእካኒ? ልዕሊ ፕረዚደንት ኢሳያስ ኤርትራዊ ክኸውን ዝፍትን። ህዝቢ ትግራይስ ህወሓት ተፈሪሳስ ይሞት ኣለኹ ይጠፍእ ኣለኹ ዝብል ሰንስ። መዓጣጣ እውን ኣምፂእናሉ ኢና ነዚ ህዝቢ እዚ። ይኣኽሎ። እዞም በብጣብያታቱ ፀገም ዝፈጥሩልና ኣካላት ብምልኦም ሕጂ ኢና ክነጥፍኦም ዝግበአና። ነዛ ኩላ ትግራይ ተጋሩ ብኣና ወረቐት ሒዛ ኣላ። Stop! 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 Diktator for Westfalen! ኣጉዶ ገዲፎም ስለ ዝመፁ ተኣጉዶም ኣድጊ ዝውዕሎ ዘሎ። ናይ ምንታይ ግብሪ ክኸፍሉ? መንግስቲ ይፈልጦምን እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እንሆ ሎማዓንቲ ድማ ናብ ሓድሽ ቪድዮ ሒዘኩም መፅየ ዘለኹ። ክሳብ መወዳእታ መደብ ምሳይ ፅንሑ ክብለኩም እየ ዝደሊ። ከም ናይ ብርጌድ ንሓመዱ ግን ንሕና ተጋሩ ኢና ይብሉና። ኤርትራ ትበሃል የላን። ሃየ፣ ንሕና ስለ ዓባይ ትግራይ ኢና ንቃለስ። ሃየ፣ ሰራዊት ኤርትራ ሽፍታ እዩ። ሃየ፣ ስውኣት ኤርትራ ኣኽላባት እዮም ንዝብለኒ ሓይሊ፣ ኣነ ዋላ ነቲ መንግስቲ ኣይደግፍ፣ ነዞም ሰባትን ሓሳባቶምን ግን ክሳብ መጨረሻ ክቃወም እየ። ድሕሪ ብርጌድ ንሓመዱ ምስረታ ናብ መንግስቲ ዝተጸንበረ ኤርትራዊ ማእለያ የብሉን። ብተዘዋዋሪ መንገዲ ብርጌድ ንሓመዱ ጸረ ሻዕብያ ከይኮንስ ከይተረድኦ ንሻዕብያ ይድግፎን የሐይሎን እዩ ዘሎ። ትኽክል እዩ። ብዛዕባ ብርጌድ ንሓመዱ ዘሎ ናይ ኣቃውማ ስነ ስርዓት ወይ ከዓ ናይ ተቃውሞ፣ ተቃውሞኻ ምግላጽ ስትራክቸር ብዘለዎ መልክዑ፣ ብዝተወደበ መልክዑ ክኸውን ኣለዎ። ንሰባት ከ እንታይ ትብሎም? ሕጂ ንኣብነት ሰባት ኤጌንስት ባህሎም እንተኮይንካ ደስ ኣይብሎምኒ። መጀመርታ ስሞም ክትጽውዖም ኣለካ፣ ንሰባት ክተኽብሮም ክትክእል ኣለካ፣ ክብሮትን ሓልዮትን ክተርእዮም ክትክእል ኣለካ። ዳሕራይ እዮም ሰባት ናብቲ ሓሳባትካ ዝመጹ፣ ተገዳስነት ክሕድሩልካ ምስ ጀመሩ እዮም። ሶ ከምዚ ዓይነት ኣተሓሳስባታት ብጣዕሚ ኣዝዮም ጽቡቓት እዮም። ንብርጌድ ንሓመዱ እውን ኣዝዮም ዝጠቕሙኹም እዮም፣ ከም ተቃወምቲ ኢቭን ማለት እየ። ዝገርም እዩ። ንኺድ እስከ። ክንዲ ኣባሓጎይ ዝኸውን ሰብኣይ፣ ኣነ ኣቦይ ስኢነ ኣለኹ፣ ኣደይ ስኢነ ኣለኹ። ኣደይ ካባ ኣልቢሳትንስ እንታይ ትጸገም? ኣባሓጎይ ዝኣክል ካባ ከዲኑንስ እንታይ? ወላ ሓንቲ ሽግር የብሉን። ኣዴኻ እኮ ጀዲድ ተቐምጠልካ እኮ እያ። ከቢድ ኣይኮነን። በርከ ርእይቶ ክኸውን ይግብኦ፣ ኣርቲክል ክኸውን ይግብኦ ድዩ? ሕጂ እንታይ ክብለካ ደልየ? መበገሲኡ ብዘየገድስ ንዕላማና ዝምጥን እዩ። በየነ ከዓ ገመድ ጌርካ ትኣስሮ ሰብ ኣይኮነን። ትጋገ ኣለኻ ምስ ተባህለ ዝምለስ ሰብ እዩ። ስለዚ ሓቁ እዩ። ሕጂ ንዝኾነ ሰብ እንተተጋግዩ ትጋገ ኣለኻ ኢኻ ትብሎ። ሓደ ተቓላሳይ ማለት ነቲ ዝነበረ ኣተሓሳስባ ለዊጡ ካሊእ ሓሳብ ክሃንጽ ዝኽእል ወይ ከዓ ዝደሊ ሰብ እዩ። ስለዚ ክንደየናይ ብርቱዕን ተጻዋርን ክኾን ከም ዘለዎ ዝሕብር ብዙሓት ነገራት ኢኹም ካብ ከምዚ ዓይነት ዘረባ ትሰምዑ ምሽ? ስለዚ ተቓላሳይ ክበሃል ተሎ ነገራት ስሙዝ ኮይኖም ዝኸድሉ ወይ ከዓ ከም ዓውዲ ዓተር ሲሲካ እንዳሓፈሰ ዝበልዐሉን ዝቑርጥመሉን ቦታ ዘለዎ ዘይኮነስ፣ ቃልሲ ሜዳ ኣይኮነን፣ ብዘይ ጭንጫ ቆሎ ኣብቲ ህጡር ከስቢ ክሳራ እውን ኣሎ ኢሉ ዝገጠመሉ ገጣማይ፣ ኣብ ህጡር ከስቢ ክሳራ የጋጥመካ እዩ። ስለዚ ናብራስ ሜዳ ኣይኮነን፣ ብዘይ ጭንጫ ቆሎ እውን ሲካ ትቑርጥሞ ነገር እውን ኣይኮነን። ናብራ ከቢድ እዩ። ተቓላሳይ ከዓ ልዕሊ ናብራ እዩ ዝቃለስ ዘሎ። ስለዚ ኣብ ሕልና ደቂ ሰባት ዝሓደረ ስርዓት ወይ ከዓ ዝነበረ ኦርደር ንዕኡ ዲስኦርደር ጌርካሲ ካሊእ ሓዱሽ ሲስተም ኣብ ርእሶም ንክትሃንጽ ኣብ ትኸደሉ እዋን ክሳብ ክንዱ ዝኣክል ፈታናይ ምዃኑ ማንም ሰብ ዝፈልጦ እንድዩ። ስለዚ ነዚ ክትብድህ እንተኾይንካ ተጻዋርነት፣ ትዕግስቲ ወዘተ ዝበሃሉ ነገራት ኣድለይቲ እዮም። ክጽረፍ ኢኻ፣ ትቕበሎ፣ ኣሚንካሉ እንዲኻ እቲ ዕላማ። ዝገርም እዩ። ንኺድ እስከ። ኩላ ኡርላውብ እሺ። ቫኬሽን ምስ ደቃ ንዝመጽእ ወርሒ ቡክ እንዳገበረት ከላ ሰባት ንሞት ትዕድም። ዋ። ሽዑ ደቅኻን ሰበይትኻን ሓውኻን ቤተሰብካን ሒዝካ ኸኣ ኣብ ፈቖዶ ዓድታት ክትዛወር ንርእየካ። እኳ ንስለ ቃልሲ ኢልካ ኸኣ ንሞራል ናይ ብጾትካ ክትብልሲ፣ ኣነ ሕጂ ኣብቲ ቦታ ተዝህሉ ተሓቢእካ ገለመለ ኸኣ ትዛወር። ተሓቢእካ፣ ምኽንያቱ ነቶም ተቓለስቲ፣ ነቶም መንእሰያት እንታይ ኢኻ ትብሎም ዘለኻ? ዋነ ጽቡቕ ኣለኹ፣ ንስኹም በቃ ኮንቶ፣ ገሊኣ ወረቐታ ተመንጢላ፣ ገሊኣ መዓት ሽግር ኣጋጢምዋስ፣ እስኻ ኤንጆይ ትገብር ህይወት። ሕጂ እንታይ ኢኻ ትብሎ ዘለኻ ነቲ ዝቃለስ ዘሎ ሰብ? ነቲ ዝመውት ዝስዋእሲ እንታይ ኢኻ ትብሎ ዘለኻ? በቃ በዓል ኢሳያስ፣ በዓል መስፍን ሓጎስ፣ በዓል ጴጥሮስ ሰሎሙን፣ ሃይለ ወልደትንሳኤ ድሩዕ፣ መስፍን ሓጎስ ፋሕሮ እዮም ዝመስሉ ነይሮም ገጾም። በቃ ከሰል እዩ ዝመስል ገጾም። ኣብ ሳሕል በቃ ኡፍ እንዳበሉ ትኪ እዮም ዘብሉ ነይሮም። ነቲ ተጋዳላይሲ ረኣዮ ንዓኻ ኢና ንመስል እንዳበሉ እዮም ተቓሊሶም። ተቓላሳይ እንተኾይኑ ንህዝቡ ክመስል ኣለዎ። ካብቲ ናይቲ ህዝቡ ርትዕን ባህልን ስነ መጎትን ዝወፀ ሰብሲ መን ከኣምኖ እየ ኢለ። ተመሳሳሊ ኢኻ ትዛረብ ዘለኻ። እቲ ግን እንታይ እዩ እቲ ሓደ ወገኑ ከምዚ ምንቀኝነት ዝመስል ነገር ኣሎ። ሰብ ይቃለስ ይቃለስ፣ ስትራተጂ የውፅእ፣ ይሕንፅፅ፣ ይፅሕፍ፣ ይውዕል ይሓድር። ተረዲእካ ድዩ? ሰብ ግን ሰብ እዩ። መወዳእቱ ከይዱ ከይዱ ማሽን ዝተገጠመሉ ሰብ ወይ ከዓ ሓፂን ዝለበሰ ዝበሃል የለን። To err is human even ማለት ክጋገ ምግጋይ ሰብኣዊ ባህሪ እዩ። ካብቲ ኣምላኽ፣ ካብ ሓደ ኣምላኽ ኢና ዘይንፅበዮ እምበር ከምኡ ዝበሃል ነገር ዘይብሉ ባህሪኡ ንፁህ ስለ ዝኾነ እምበር ኣብ ካሊእ ሰብ ኩሉ ጌጋታት ኣለዉ። ካልኣይ ከዓ ምዝንግዑ ንቤተሰቡ ሒዝዎም ናብ ዝኾነ ቦታ ምኻዱ፣ እዚ ሕጂ እቲ ቃልሲ ኣነ እውን ዝብሎ ዘለኹ መጀመርታ እንዳነበርካ ክኸውን ኣለዎ ዝብል እማመ ዘምፃእኹ ሕጂ ብናተይ ሓሳብ እዩ። እንዳነበርካ ክትቃለስ ኣለካ እምበሪ ከይነበርካ ምስ ፖሊስ፣ ምስ ሓፂን፣ ምስ መኪና ማለት ዓርሳ ኢኻ እንዳጎዳእኻ ትኸይድ። ቃልሲ ዝበሃል ጥዑም ቃልሲ እንተዘይሃለወ ይርደእኩም ኣለ እዩ ዝብሎ ዘለኹ። ግን ኣለዉ እዮም ከዓ ካሊእ ሎሚ ዘመናዊ ዓለም እንድዩ። ኣብ ዘመናዊ ዓለም ከዓ ብዘመናዊ ስልትታትን መንገድታትን ክተካይዶ ትኽእል ኢኻ። ሶ ምዝንጋዕ ከዓ ናይ ውልቃዊ እዩ እምበር ከም ውዳበ ኣይኮኑን ዝዘናግዑ ዘለዉ። ዝገርም እዩ። ንኺድ እስከ። ስለዚ ንሕና ከዓ ብሓንሳብ እንድሕር ሓቢርና ዝዓግተና ሰብ የለን። ኣብ ዝሓፀረ ግዜ ከዓ ነቲኣ ንደልያን ንምነያን ዘለና ንሃገርና ክንምለሳ ኢና ማለት እዩ። ስቶፕ! ዲክታተር ፌስቲቫልን! ዲክታተር ፌስቲቫልን! ሪኢኹም ብሕጊ ስዒሮምኩም፣ እ? ኤርትራውያን ብሕጊ ስዒሮምኩም። ኣነ ኤርትራውያን እየ ዝብሎም፣ ህግደፍ ኣይኮኑን፣ ኖ። ኤርትራውያን እዮም። ህግደፍ እውን ኤርትራውያን እዮም። ግን ኣብዚ ዘለዉ ተኣኪቡ ዘሎ ህዝቢ 1% ኣይከውን እዩ ህግደፍ ተኮይኑ። ዋላ 99% ኤርትራውነቱ መሰለይ እዩ፣ ኤርትራውነተይ እዩ፣ ፌስቲቫለይ ከብዕል እየ ኢሉ ዝመፀ እዩ እዚ። ትፈልጡ ኢኹም፣ ኣይንሕሱን ኢና፣ ብሓሶት ክንገድፎ ኣለና። እዚ ሓሶት ሪኢኹሞም ከመይ ሸላሊሞሞ ባንዴራ ኤርትራ፣ በዚያ ኤርትራ ትፍለጥ። ተረዲእኩም ኣሎ? እዚኦም ካኒ ይዘናግዑ፣ መሰሎም እዩ፣ ደቆም ከዘናግዑ፣ ክላለዩ። ኣነ ክንደይ ዓመት ምሳኹም ኮይነ ሲንግል ኮይነ በሪሐ ርእሰይ ተመላሊጠ፣ እ? ሸባቢተ ኣብዚ ተረዲእኩም ኣሎ? ዋይ፣ ኣቱም ሰብ። እዚ ሕጂ ተረኺቡ ዘሎ ክመጽእ ምዃኑ ሓቢረ ነይረ። ህዝባዊ ግንባር መድሕን ናይ ቀርኒ ኣፍሪቃ እዩ ኢለ፣ ዓው ኢለ። ሕጂ እውን ክደግሞ እየ። ህግደፍ ናይ ቀርኒ ኣፍሪቃ መድሕን እዩ፣ ፔንሽሊና እዩ። እዚ እቲ ሓቂ። ኣብ ቋንቋ ትግርኛ ሲ ሓንቲ ምሳሌያዊ ኣዘራርባ ኣላ ማለት እዩ። ንሳ ከዓ እንታይ እያ ትበሃል? ኣነ ነቦኻ ንሕሱ ኢና እሞ ኣይከማኻን እያ ትብል። ሓቂ እያ እዚኣ። ኣብ ዘሎ ሕጂ፣ ኣብ ዘሎ ኣብቲ ሕጂ ከረንት ዘሎ ንሕና ክንሪኦ ከለና ዓለም ሲ ኣነ ካብ ህወሓትን ካብ ህግደፍን ሲ ሰላም ከምጽእ ወይ ከዓ መድሕን ኮይኑ ወሓስ ኮይኑ ዝረኣኽዎ የለን። ሕጂ እዚኦም እንታይ እዮም ገይሮም ክልቲኦም? ብናተይ ወገን፣ ብናተይ ሓሳብ እየ ዝገልጽ ዘለኹ። እንታይ እዮም ገይሮም? ኣብ ቃልሲ ተቓሊሶም፣ ህዝቢ ሒዞም ተዓዊቶም። ነቲ ቃልሲ፣ እቲ ቃልሲ ማለት እማመ ነይርዎ እዩ፣ ማለት ራእይ እውን ነይርዎ እዩ፣ ትልሚ እውን ነይርዎ እዩ። ክሳብ እዚ ንበጽሕ ዝብል ማለት እዩ። በጺሑ፣ ምስ በጽሐ ከዓ ነቲ ቃልስታቶም፣ እቲ ናይ ህዝቢ ነበረ ቃልሲ ናብ ውልቀ ሰባት ጨውዮም፣ ኣረኪብናካ ኢና ዘለና ኩሉ፣ ከም ድሌትካ ትውስን ኢሎም ነቲ ህዝቢ ሓቂ መሲልዎ፣ እቲ ህዝቢ ከዓ ክውስን እየ፣ በቃ ጽባሕ በቃ ጥጡሕ ዘለዎ ባይታ እንዲ ተፈጢሩለይ ዘሎ ገለ እንዳበለ ከይዱ፣ ንሳቶም ናብ ውልቀ ጉዳዮም፣ ናብ ውልቀ ውራዮም ኣትዮም ማለት እዩ። ኢሳያስ ኣፈወርቂ ማለት እሱ እቲ መድሕን ካብ ሰማይ ዝወረደ ኢለ ይኣምን ኣነ። እመን ኣይትእመን። ወይለከ ገለ መርገም ደኣ ከይሃለወና ኣይተርፍን ኢሉ። ሓቁ እዩ። ንሱ እቲ መድሕን ካብ ሰማይ ዝወረደ ይብሎ ንፕሬዚዳንት ኢሳያስ ኣፈወርቂ ማለት እዩ። ፕሬዚዳንት ኢሳያስ ኣፈወርቂ ከም ሰቡ ካብቶም መዋእል ንእስነቱ ናብ ቃልሲ ኣወፊዩ ተቓሊሱ፣ ኣብ መወዳእታ ግን ከምቶም ካልኦት ዘለዉ መራሕቲ ኣብ ቀርኒ ኣፍሪካ ዝርከቡ መራሕቲ ህወሓት፣ መራሕቲ ብልጽግና ኩሎም እዚኦም ዘለዉ ማለት እዩ። ካብ ኩሎም እዚኣቶም መወዳእታ ከዓ ነቲ ስልጣን ጨውዩ ንባዕሉ ዝወሰደ ንበይኑ ዝገበሮ ሰብ ሓደ እዩ። ምንም ተፈለየ ነገር የብሉን። ነቲ ስርዓት ወሲዱ ተሃገብሮ ፈቲኑ ናይ በይኑ ባዕለ እየ የምፅኤልኩም ነይረ ተይልካ እንታይ ትብል? ሕጂ ከምዚ ዝበለ ሓሰውቲ ከዓ ኣለዎ ማለት። እዚኦም ኣብ ስደት ኮይኖም ዝድግፉ ግን ልዕሊ 35 ዓመት ዝገበሩ እዮም። እዚኦም ኩሎም ዓበይቲ እዮም፣ ምስ ደቆም ገለ መኔታት እዮም ዝድግፉ። ንሶም ከ ካበይ እዮም እንድሕር ኢልና ከዓኒ ኤርትራ ሓቦቦኦም፣ ኣባሓጎና፣ ኣቦና፣ ኣሕዋትና እንዳተሰውኡ ከለዉ ተረዲእካኒ፣ መግቢ ምፁ ተባሂሎም ሱዳን ምስ ኣተዉ ሃዲሞም ዝመፁ ብዩኤን እዮም ተረዲእካኒ። መሬተይ ኣይተድልየንን እያ ኢላ ንጓና ሂቦማ ዝመፁ እዮም። ተድሒና ትድሓን ተደልያ ኣይትድሓን ኢሎም ሃዲሞም ዝመፁ እዮም ማለት እዩ። ሶ ንኤርትራ ኣይፈልጥዋን እዮም። ግድን እዮም ፅቡቅ ኣላ ክብሉኻ። ምክንያቱ ንሶም ኣብ ሕማቅ ከላ ኣይንደልያን ኢሎም ሃዲሞም መፅኦም ከማዕብልዋ ኣይንታዮምን ከድክይዋ ኣይንታዮምን። ማለት ንሕና ክሳብ መዓስ ኢና ንዓድናን ንህዝብናን ሓቂ ክንነግሮም ክንደሊ? ዘይሰልጠን ዓዲ ሒዝካ ክተብቅዕ ተለኻ ንሕና እኮ ካብ ዓለም እቲ ዝሰልጠና ኢና። ከም ህዝቢ ኢንተግሬሽንና ጽቡቕ እዩ። ጸገም ነይሩና ኣይፈልጥን ነይሩ። ኣብዚ ሕጂ ተራእዩ ዘሎ 50ታት ዓመታት ገለ ኣብዚ half of a century ዝሓለፈ ማለት እዩ፣ ግን ዝተረኣየ ግን ዓብዪ ክፍተት እዩ ዘሎ። ንሕና ምስ ሃይማኖትና ኣይተዓረቕናን፣ ምስ ባህልና ኣይተዓረቕናን፣ ምስ መንነትናን እንታይነትናን ንባዕሉ ኣይተዓረቕናን፣ ኢቭን ምስ ቋንቋና እኳ ኣይተዓረቕናን። ካብ ዝገርም ማለት እዩ፣ ቋንቋና ላህጃ ናይ ካልኦት ሰባት መሲልና ንቕልደሉ ሰባት ተፈጢርና። እቶም ደቅና ከዓ ጽንሕ ኢሎም ማለት እዩ፣ ኦ ኣቦይ፣ ኦ ብትግርኛ ዲኻ ትዛረብ ነርካ እንታ ገለ ክብሉና እዮም፣ ስለ ዘይፈልጡ ዝነበሩ ማለት እዩ። ዝገርም እዩ። ንኺድ እስከ። ኤርትራዊ እኮ ኣብዚ ሰዓት እዚ ኣደይን ሃገረይን ኣሕሊፈ ኣይህበካን እኮ እዩ ድብለካ ዘሎ። ተረዲኻ ኣለኻ? ተረዳእዮ ንመንእሰይ፣ ኣይተሽካዕልለሉ። ባርያ ባርያ ገለልካ ኣይትጻረፎ፣ ህግደፍ ገለልካ ኣይትጻረፎ። ኣደይን ሃገረይን ኣሕሊፈ ኣይህበካን እየ። ኣነ ግን ደላይ ፍትሒ እየ ይብለካ ዘሎ እቲ መንእሰይ ኤርትራዊ። ደላይ ፍትሒ እየ እኮ ድብለካ ዘሎ። ኣደይን ሃገረይን ግን ኣሕሊፈ ኣይህብን እየ እኮ ይብለካ ኣሎ። ማንነተይ ኣይትቕይረለይን ኢኻ፣ ስመይ ኣይትቕይረለይን ኢኻ እኮ ይብለካ ዘሎ። ኤርትራዊ እየ እኮ ይብለካ ዘሎ። ኣይተረዳእካዮን እኳ፣ ኣይተረዳእካዮን። ኣነስ ኤርትራዊ ኤርትራዊ ኮይነ ክቃለስ እየ ዝደሊ። ምስቲ ዘሎ ስርዓት እዩ ጸገመይ እምበር ምስ ሃገረይን ህዝበይን ኣይኮነን ጸገመይ፣ ምስ ስውኣተይ ኣይኮነን ጸገመይ እኮ ይብለካ ዘሎ መንእሰይ ኤርትራዊ። ተረዳእዮ እንዶ፣ እንታይ ኢኻ ተሽካዕልለሉ? ባርያ ገለገለ ኢልካ ትጸርፎ። ሃገረይን ዓደይን ኣሕሊፈ ይህብኒ ይብለካ ኣሎ። ኣነ ጉዳየይ ምስቲ መንግስቲ እምበር ምስ ኤርትራን ምስ ህዝቢ ኤርትራን ኣይኮነን። ንህዝቢ ኤርትራን ኤርትራን ባርነት ኣይምነየሉን እየ፣ ናጽነት እየ ድምነየሉ እኮ እዩ ድብለካ ዘሎ እቲ መንእሰይ። እቲ ትኽክለኛ ዘረባ ናይዚ መንእሰይ ዘረባ እንድዩ። ሓደ ሓደ ግዜ ግን ኣነ እንታይ ይብለኩም መሲልኩም፣ ንመናእሰይ ክትቃለስ ተለኻ ከዓ ክልተ ርኢኻ ኣይከውን እዩ። ሕጂ ብርጌድ ንሓመዱ እቲ ሓደ ዓብዪ ስሕተት እዮም ገይሮም ኣብ ቃልሶም ማለት እዩ። ንእሽትለይ ናብ ጎነፃዊ ሓይሊ ዝበሃል ምጥቃም ኣትዮም ማለት እዩ። ስለዚ ብርጌድ ንሓመዱ ከመይ ዓይነት ቃልሲ ከካይድ ኣለዎ ኢሉ ንዝኣምን ሰብ እንድሕር ደኣ ኣልዩ ስትራተጂ ክነግሮ ኣነ ሕጂ ንኣብነት ሓንቲ ቀላል ሓንቲ ኩልኹም ትኽእልዋ ኢኹም። ስለዚ ሓደ ኣብ ባህሉን ኣብ ቋንቋኡን ብርቱዕ ዝኾነ መንእሰይ ኣብ ምፍራይ፣ ንኣብነት ኣሚኑ ዝመጎተ ዝረትዖ የብሉን እዮም ዝብሉኻ። እንታይ ማለት እዩ ትርጉም? ሕጂ ክትኣምን ኣለካ እቲ ወንጀልካ ወይ ከዓ እቲ ገበንካ ግን ኣይኮነን። ስላይትሊ ዝኾነ ነገር ካብቲ ነገር እዎ ገይረ እየ ተልካ እሞ ዳሕራይ ከዓ ካሊእ ነገሩ እንድሕር ደኣ ፍሪስካዮ ምናልባት ናይ ምርታዕ ዕድልካ ብጣዕሚ ዝኸበደ ከም ዝኾነ እዮም ዝነግሩኻ። ብዙሓት ወግዕታት ኣለዉ ከምዚ። ሓደ እቲ ካልኣይ ከዓ ናይ ሚድያ ዘሎ ፅልዋን ዝናን እንዳተጠቐምካ ፅቡቕ ዝኾነ ኣብ ባዕሉ ዝተኣማመን ቅድሚያ ኣብ መንነቱ እንታይ ማለት ምዃኑ መንነት ኣሚኑ ዝቕበል ትውልዲ ኣብ ምህናፅ ከትሰርሑ ድሕሪ እዚ እዩ ዘይነፅፍ ዋሕዚ ሩባ ዝህልወኩም ዝብል ግምት ኣለኒ። ዝገርም እዩ። ንኺድ እስከ። ዝተፈጠረ ናይ ጀኖሳይድ ናይ ገለ ናይ ገለ ብዝግባእ እቲ ህወሓት ዘይመርሖ ኢና ዘለና። ስለዚ ክንንቀፍ ኢና፣ ምክንያቱም ኣካል ናይ ህወሓት ኢና። ህወሓት እንድሕር ተረጊሙ ክንርገም ኢና ማለት። መዓጣጣ እውን ኣምፂእና ኣሊና ነዚ ህዝቢ እዚ። ይኣኽሎ እንተ ተስፋ እዩ ዝበለ ይኣኽሎ። ንሕና መርገፂ ወሲድና ዘለና ድሕሪ ሕዚ መርድእ ሒዝና ናብ ህዝብና ይንቐርብ። ድሕሪ ሕዚ ኣብ ህዝብና መከራ ክበፅሖ ኣካል ናይቲ መከራ ዘብፅሕ ኮይንና ክንቅፅል ኣይንደለና። መከራ እንተመፅኡ ምስ ህዝብና እቲ መከራ ነብሎ። ናይቲ መከራ ኣካል ግን ናይቲ መከራ ዘብፅሕ ዘሎ ኣካል ግን ክንከውን ኣይንደልን። ጽቡቕ እዩ። ካብ ዝገርመኩም ነስሓ ምጅማሮም ንስሓ ምእታዎም ጽቡቕ እዩ። እቲ ዋና ነገሩ ግን ድሕሪ ኣኼባ እንታይ እዩ? ሕጂ ህዝብና እንታይ እዩ ጸገሙ ደይትብሉን? ብዙሕ በቃ ማእለያ ዘይብሉ ጸገም እዩ ወሪድዎ ዘሎ። ማእለያ የብሉን። በቃ ሓደ ሕጊ ክነስፍን ተባሂሉ ዝኹለይ ምስ ተቓለሰ እቲ ህዝቢ ብጣዕሚ ዝኽፈል ከፊሉ ኣብ ዝለዓለ ናይ ምዕባለ ጸፍሒ ክርከብ እየ፣ ዝተፈላለዩ ትሕተ ቅርጽታት ክህልውን ኣለዎም፣ ነዚ ዘመን እዚ ዝምጥኑ፣ ነቲ ወለዶ እዚ፣ ነቲ ኣተሓሳስባ እዚ ምስዚ ዝኸዱ ኢሉ ዝኣመነሉ እቲ ቃልሲ ኣብ ኢድ ካልኦት ሰባት ከም ልክዕ ከም ቅርሺ ወይ ከዓ ከም ንዋይ ኣብ ጅቦኦም ስለ ዝወስድዎ፣ እቲ ክረዲት እውን ምስኡ ሒዞሞ ስለ ዝኸዱ እቲ ህዝቢ ዋላ ኢቭን ትሓትት ተሎ ኣይሰምዕዎን። እቲ ካልኣይ ጸገም ከ በዓል ከምዚኦም ዝበሉ ሓደ ሓደ ጓሓሉት ይለኣኹማ ኣኼባ እንዳመርሑ ይውዕሉልኩም ማለት እዩ። ዳሕራይ ኣብቲ መወዳእታ ኣኼባ እንታይ እዮም ዝገብሩ? ነቲ ህዝቢ፣ እቲ ህዝቢ ምስ ሓተቶም ሲ ጽሒፎም ከይዶም ናብ ልዕሊኦም ዘሎ ኣካል በቲ ፕሮሲጀር ማለት እዩ ተኸቲሎም ሲ እቲ ሕቶ ከብፅሕዎ። ዳሕራይ ከዓ ካብ እዚ ቨርቲካል ኣድሚኒስትሬሽን ዝበሃል ማለት እዩ ብታሕቲ ተሓቲቶም ሲ ካብ ላዕሊ ከዓ ዝወረደ ከውርዱ እዩ ነይሩ እቲ ትፅቢት ዝገብር። ምሽ ንሶም እንታይ ከም ዝገብሩ ትፈልጡ ዲኹም? ኣብኡ እዮም ዝምልሱልካ። ንሶም መልሲ ተሊኦም ደኣ በቃ ምዕብል ነይርኒ እቲ ዓዲ ኣብኡስ ይምልሰልካ ማለት እዩ። ከምዚ ዘይገበርናዮ እኮ ከምዚ ኢና ኮይና ይብለካ። ንባዕልኸ ኣይፈልጦን እዩ። ከመይ ገይራ እዛ ዘረባ ከዓ ይብል ምሸት ቢራ ክሰቲ ከሎ ተኣኪቦም። ህዝቢ ትግራይ ህወሓት ተፈሪሳስ ይሞት ኣለኹ ይጠፍእ ኣለኹ ዝብል ሰንስ ባዕሉ ሓደገኛ ሓደገኛ፣ ነቲ ህዝቢ ሲ ኣብ ሕማቕ ስምዒት ዘእቲ፣ ኣብ ሕማቕ ሪስክ ዘእቲ እዩ ዝኸውን ዘሎ። እቲ መንገዲ ተታሒዙ ዘሎ ንውድብ ኣየድሕን፣ ንህዝቢ ኣየድሕን፣ ውልቀ ሰባት ክድሕንሉ፣ ውልቀ ሰባት ስልጣኖም ተመሊሶም ክቆፃፀርሉ፣ ገበርቲ ሓደ ኣብ ትግራይ እዚ ሓይሊ እዚ ብዝኾነ ኣጋጣሚ ከምዚ ሒዝዎ ዘሎ መንገዲ ቀፂሉ ማእኸላይ ኮሚቴ ኣስተኻኺሉ ጉባኤ ገይሩ ስልጣን ተቆፃፂሩ ተመፅዩ ኣብ ትግራይ እቲ ዝኸፍአ ናይ ዲክታተርሽፕ ስርዓት ክትከል ይኽእል እዩ። እቲ ዝኸፍአ መሊስካ ዘይትምልሶ ሓይሊ። እዚ ኣብ ሚድያ እናወፃና ወይ ከንፈርና ክንመጥጥ ክንብል ኣይኮነን ዘድልየና። ከይና ክንቃለሶም ይግበና። ነዚኦም ክንፈርሕ ዘይብልና። ስለዚ ነዚ እናረና ሱቕ ክንብል እንተኮይንና፣ እወ፣ ካሊእ ዓለም ዘለና ፈራሓት ዝብለና። ብረት ጥራሕ ከልዕሉ ጀጋኑ። ኣነ ትግራይ ድሕሪ ክስዋእ እውን ክመውት እውን ኣይደልን። ማንም ትግራይ እውን ኣይደልን እዩ። ዝሓለፈ ዝሓለፈ ናይ ቃልሲ ርኢናዮ ኢና። ሕጂ ግን ውሑዳት ሰባት ክነትርፍ ኢልና ንኣትዎ ምንም ዓይነት ውግእ ኣየሉ። ስለዚ እዚኣ እያ ብደንቢ ክሊር ክትኸውን ዝግባኣ። እዞም በብጣብያታቱ ፀገም ዝፈጥሩልና ኣካላት ብምልኦም ሕጂ ኢና ክነጥፎም ዝግበአና። መብዛሕትኡ ልሙድ እዩ። ኣኼባ ክጅመር እንተሎ ሓደ ሓደ ብዛዕባ ባዕሉ እዩ ንእሽትለይ ሓደ 5 ደቂቃ ዝዛረብ። እቲ ኢንትሮዳክሽን ፓርት ኣይኮንኩን ዝብል ዘለኹ። ብዛዕባ ናይ ባዕሉ ክብሪ መን እዩ ተባሂሉ ዋላ ሽሙ ንባዕሉ ነዊሕ እዩ። ከምቲ ናይ ቀደም ነበረ ሹም ናይ እግዚኣብሔር ተሾመ ስዩመ እግዚኣብሔር ንጉሰ ነገስት ኢትዮጵያ ግዛዕ ከምኡ ኣለዎ እዩ እውን ማለት እዩ። ኣመሓዳዳሪ ብ ስላሽ ን ስላሽ ህ ስላሽ ክ ከምኡ እንዳበለ ይኸይድ ማለት እዩ። ሕጂ እቲ ዋና ሽግሩ ነዚ ሰብ እዚ ከይተሓቶ እዩ ዝገብር። እቲ መድረኽ የዕብዮ ኣለዎ ማለት እዩ። ከዕብዮ ተሎ ከ ንስኻ እንታይ ዲኻ ትገብር? ከመይ ጌርካ ኣናእሽቱለን ዝኾኑ ሕቶታት ዝመስሉ ነገራት ክትሓቶ ነዚ ሰብኣይ እዚ ንስኻ ማለት ትፅገም። ሓደ እቲ ኣኼባ ኣብኡ እዩ ዝምልሰልካ፣ ኣብቲ ውሽጢ ኣኼባ ኢለኩም ይምልሰልካ እቲ መልሲ ማለት እዩ። የብሉን ግን ዝፈልጦ ተኣምር የብሉን ብዛዕባ እቲ ዝወረደ እንታይ እዩ ዝበሃል፣ ብዛዕባ ፖሊሲ፣ ብዛዕባ ሜቶዶሎጂ የወራርዱ፣ ብዛዕባ ምሕንፃፅ ስትራተጂ ገለገለ ዝበሃል ከመይ ጌርካ ኢምፕሊመንት ከም ትገብሮ ማለት እዩ። ዝፈልጦ ተኣምር የብሉን። በቃ እቲ ንሱ እንታይ እዩ ዝፈልጥ ዶ ትብሉ? እንታይ እዩ ዝፈልጥ? ዘረባ ክእለት ኣለዎ። ከዓ ዝደጋገማ ቃላት ኣለዋ፣ ተርምታት ዝፈልጠን ማለት እዩ። ብደንቢ እዩ ዘፅንዐን። ንሳተን ከዓ ዋላ ደቂሱ፣ ኢቭን ደቂሱ ነይሩ ተሲኡ፣ እቲ ሰብ እንታይ ከም ዝተዛረበ ይፈልጥ እዩ። ምክንያቱ እንታይ ክዛረብ ከም ዘሎ ይፈልጥ እዩ። ኮመን ዝኾነ ዘረባ እያ፣ ኮመን ዝኾነ ስፒች ይዛረብ። ሶ ኣብ ከምዚ እዩ ተወዚዑ ዝርከብ ማለት እዩ። ዝገርም እዩ። ንኺድ እስከ። ብግልፂ፣ ግልፂ ሎሚ ዝተሓባባእ ነገር የለን። እሺ። እዚኦም ተጋሩ ግን ንዓና ግን እዚ ኩሉ ሕብረት ኤውሮጳ ዘሎ ኣዛይለም ኣፕሊኬሽን ኣምሓራን ተጋሩን ሱዳናውያንን እዮም መሊኦሞ። ነዛ ኩላ ትግራይ ተጋሩ ብኣና ወረቐት ሒዛ ኣላ። እዛ ኩላ ተጋሩስ በቃ 10 ዓመት በዓል ኣፈወርቂ ግርማይ ክንሳቐ፣ እዛ ኩላ ተጋሩ፣ እዛ ኩላ ኣምሓራን እዛ ኩላ ሱዳናውያን ወረቐት ብኤርትራ ረኺባ ኣላ። ሕጂ ኣብ ናይ ኣፈወርቂ ዘረባ ዋላ ሓንቲ ስሕተት የብሉን። መብዛሕትኦም ተጠቀምቲ ናይዚ ዕድል እዮም ዝኾኑ። ተጠቀምቲ ናይዚ ዕድል ማለት ስደተኛ ካምፕ ዘለዎ ወይ ከዓ ሪፊውጂ ካምፕ ዘለዎ ቦታ ገለገሊኡ እንተስ ብመርዓ ኣቢሉ፣ እንተስ ብሓዳር ኣቢሉ፣ እንተስ ብገለ እናበለ፣ ገለገሊኡ ከዓ ሹም ስዋፕ እንዳገበረ እንዳቀየረ፣ ገለገሊኡ ምስኡ ሓደ ዓርኪ ሒዙ ኣትዩ ናብኡ ኣብቲ ስደተኛ ኣነ እውን ከምዚኣ ኢለ መፅየ እንዳበለ ዓዲ እንዳጠየቐ ገለ እዩ ዝኸይድ። ዝገርም እዩ። ንኺድ እስከ። ኣነ 200፣ 7 ዓመት ምሉእ 200 ከፊለ። ትፈልጣ? ወላዲተ። 7 ዓመት ምሉእ 200። እንታይ ድዩ ኣብ ኤርትራ፣ እዚኦም ብርጌድ ንሓመዱ ኣጉዶ እዮም ገዲፎም ወፂኦም። ኣነ ክነግረካ እሱ ዓርከይ። ኣጉዶ ወዲ ኣጉዶ ገዲፍካ ተመፂኻ ግብሪ ተኸፍልን ኢኻ። ድሕረኻ ኣድጊ እዩ ዝነብሮ። ዳስ ዋይ እዮም ከዓ ብርጌድ ንሓመዱ ናብ ኣድጊ ንሓመዱ ዝሰጋጊርናዮ ንሕና ከዓ። ትርዳእኒ? ኣጉዶ ገዲፎም ስለ ዝመፁ ተኣጉዶም ኣድጊ ዝውዕሎ ዘሎ። ናይ ምንታይ ግብሪ ክኸፍሉ? መንግስቲ ይፈልጦምን እዩ። ናትና ግን ፈረሶም ገለን ኣሎ። ሕጂ ወርሒ 9 ኤርትራ ክኸይድ እየ፣ እንታይ ስዊዝ ኣለኻ? ኣብ ኤርትራ ትርእየኒ ኢኻ። ኩላ ትስማዕ። እሺ። ከመይ እዛ ጉዳይ? እሺ። ይገርመና ኣሎ። እወ። ወኣቶም ሰራያ ክንጻረ ኣለና። ልዕሊ ፕረዚደንት ኢሳያስ ኤርትራ ክኸውን ዝፍትን ማለት ኣዋህልሎ ስኢልካ እዚ ንሕና ኤርትራውያን ነገር ዘይኮነስ ልዕሊ ፕረዚደንት ኢሳያስ፣ ልዕሊ በዓል ጀነራል ፊሊጶስ፣ ልዕሊ በዓል ሓጎስ ገብረሂወት፣ ልዕሊ በዓል የማነ ቢንያም ከዓ ዝናህና ወለዱ ልዕሊ በዓል ኢለኩም ሰብ ንኸብዱ ኣይሕደር። ጸገም እዩ፣ ምንም ክገብር ኣይክእልን እዩ። ኣነ እኳ ካብቶም ዝጸውዖም ሰባት ሲ ንእሽተይ ሽፍት ዝገበሩ እኳ ከይጽውዑ ስቶም ቀጥታ ዋላ ኣነ እውን ንባዕለይ ዝኾነ ታሪኽ ዝፈልጠሎም ሰባት ይኹኑ። ግን ንስኻ እቲ ዋና ሽግርካ እንታይ ድዩ መሲልካ? እቲ ዋና ሽግርካ ክትኣምነሉ ዘይደለኻ ንባዕልኻ ሲ ዘይወሓጠልካ ግን ኣብዚ ንእሽተይ እንታይ ይበሃል ኣሎ ሕርኽርኽ ዝብለካ ነገር። ምኽንያቱ ክወሓጠልካ ይኽእል ዋላ ማይ እንተትገብረሉ እዚ ንማይ ዶ ብማይ ትውሕጦ ኢኻ ሓደ ሓደ ግዜ ኣይከውንን እዩ። ተረዲእካ? እቲ ዋና ሽግር ዝተፈጠረ ኣብ ኣተሓሳስባኻን ቅልውላው መንነት ኣብ ምህላውካን እዩ። እምበር ብቋንቋ ትግርኛ እንዳተዛረብካ ትግራዋይ ማነት ትጸልእ ዓይነት ሰብ ተትኸውን ሰዓብቲ እዩ። ኣነ ግን ክጸልኦ ኣይደልን እየ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ባይዘወይ ክሳብ መወዳእታ መደብ ኢኹም ምሳይ ጸኒሕኩም፣ ኣብ መወዳእታ ድማ ሸረ ፈለው ኢልኩም ናብ ካልኦት ስለ ተባጽሑ ኣዝየ ኣዝየ እየ ዘመስግን ማለት እዩ። ሰናይ ቅነ ክኾነልኩም እየ ዝምነ። ልዋም ቅነ ይኹነልኩም። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።